ሰላም ሰላም ክቡራት ተኸታተልቲ መደባትና፣ ከመይ ኣለኹም? ጸጋ ጥዕናኹም? ንሕና መቸም እንትርፎ ናፍቖትኩም ጽቡቕ ኣለና። ኣብ ህይወትኩም ጥዕና፣ ኣብ ስራሕኩም ከዓ ዓወት እናተመነና፣ ናብዚ ንሎም ዘዳለናልኩም መደብ ብዛዕባ እቲ ካብ ኣዲስ ኣበባ ናብ ካምፓላ ብምኻድ ዓቢ ናይ ስነ ጥበብ ምርኢት ዝወደበ ሓያል መንእሰይ ስነ ጥበባዊ ኣክረም ጀማል ዝድህስስ ትሕዝቶ ኢና ሒዝናልኩም መጺና ዘለና። ቅድሚ ምጅማርና ግን ሞራልኩም ኣብ ቀጻልነት ስራሕና ሓጋዚ ስለ ዝኾነ፣ ሓደራኹም ብሼር፣ ላይክ፣ ኮመንት ክትዕጅቡና እናዘኻኸርና ብቐጥታ ናብ መደብና ከነብል። ኣክረም ጀማል ካብ ኤርትራ ናብ ኢትዮጵያ ኣዲስ ኣበባ ብምኻድ ዘይሰነፈ ስነ ጥበባዊ እዩ። ኣብ ኣዲስ ኣበባ ብምዃን ድማ ብምረት ስደትን ናፍቖት ስድራን ዓድን ከይተሰናኸለ ብዘገርም ናህሪ ኣብ ስነ ጥበብ ሰጒሙ። ኣብ ዝተፈላለየ ኮንሰርትታትን ናይ ሙዚቃ ኣጋጣሚታትን እናኸደ ድማ ናይ ሙዚቃ ዓቕሙን ክእለቱን የዕቢ ነይሩ። ኣብዚ እዋን ድማ ናብ ሃገረ ዩጋንዳ ካምፓላ ብምኻድ ድሮ ናይ ሙዚቃ ምርኢት ብሓሙስ ዕለት 16 ሓምለ ኣብ ሬጋ ክለብ ከም ዝገበረ ዝፍለጥ ኮይኑ፣ እቲ መደብ ብነበርቲ ካምፓላ ማሚቑ ጽቡቕ ከም ዝሓለፈ ከኣ እሙናት ምንጭታትና ኣረጋጊጾም ኣለዉ። እንቋዕ ሓጎሰካ ብሉጽ መንእሰይ ስነ ጥበባዊ ኣክረም ጀማል። ኣኽርያ መፍረ ሙዚቀኛታትን ድምፃውያንን እያ። ኣብ ኣኽርያ ክራር ዘይሃርም ወዲ ገዛውቲ የለን እንተተባህለ ምግናን ኣይከውንን። ኣኽርያ ሓያሎ ስነ ጥበባውያን ከተፍሪ ብምኽኣላ ድማ ክብርን ምስጋናን ይግባኣ። ከም ዝፍለጥ ኣክረም ጀማል ብሳላ ዘይሕለል ሓያል ጻዕርን ውህሉል ተመክሮኡን ሓደ ካብቶም ከዋኽብቲ ድምፃውያን ናይዚ እዋን እዚ እዩ እንተበልናዮ ምግናን ኣይከውንን እዩ። ኣብ ንኡስ ዕድሚኡ ብዝሓደሮ ሃንቀውታን ድልየትን ናይ ስነ ጥበብ ከኣ ኣብ ዝተፈላለዩ ኣብያተ ትምህርትን ሃማመተኤን ብምስታፍ እዩ ኣብ ጥበብ ታተ እናበለ ዓብዩ። እቲ ካብ ግዜ ንእስነቱ ብክራር ምጽዋትን ደርፊ ምስትምቓርን ፈኸም እናበለ ዝዓበየ ናይ ምድራፍ ድልየቱ ኣብ ጉጅለ ባህሊ ሓይልታት ምስ ተጠርነፈ እዩ ብግቡእ ክሰርሓሉ ጀሚሩ። በዚ ዝጀመረ መስርሕ ድማ ኣብ ዝተፈላለየ ዓበይቲ ኣጋጣሚታት ዝነጥፍ፣ ኣብ ዝተፈላለየ ዓበይቲ ውድድራት ዝዕወት ኮኸብ ድምፃዊ ክኸውን ኣብቂዕዎ ኣሎ። ነዚ ዘረጋግጸልና ከኣ ብሉጽነት ደርፍታት እዩ። ኣክረም ሓደ ደራፋይ ብቑዕ እንተ ደኣ ክኸውን ኮይኑ፣ እንተወሓደ ኣብ ሰሙን ሰለስተ ግዜ ልምምድ ክገብር ኣለዎ ድማ ይብል። ንሱ ኸኣ ኣብ ሰሙን ሸውዓተ ሳብ ልምምድ ይገብር። እዚ ሓያል ስነ ጥበባዊ ናይ መጻኢ መደባቱ ክገልጽ እንከሎ፣ ብዙሕ መደባት ከም ዘለውዎ ብምሕባር፣ ኣብ ማሕበራዊ ህይወትን ናይ ሃገርን ዘተኮረ ጽሑፋት ከም ዝፈቱ ብምግላጽ፣ ኣብ ቀረባ እዋን ክሰርሕ ምዃኑ ድማ ገሊጹ ነይሩ። ድሕሪ ሳዋ ግቡእ ወታደራዊ ታዕሊምን ትምህርትን ምውሳዱ ድማ ናብ ሓይልታት ተወዚዑ። ብኡ መንጽር ድማ ናብ ብዙሕ ቦታታት ናይ ኤርትራ ተንቀሳቒሱ ክፍለጥን ሓደስቲ ስነ ጥበባውያን ክላለን ኣኽኢልዎ እዩ። ኣክረም ንስነ ጥበብ በቲ መድረኽ ሽንግርዋ ዝጠልቦ ባይታ እዩ ፈሊምዎ። ኣብ ሽንግርዋ ተሳቲፉ ድማ ክሳብ ናይ ካልኣይ ደረጃ በጺሑ፣ እንተኾነ ግን ክዕወት ኣይከኣለን። እንተኾነ ሽንግርዋ ናይ መዓልቲ ጉዳይ ስለ ዝኾነ ኣክረም ናብቲ ናይ ስነ ጥበብ ስርሑ እዩ ጎዩ። ኣብ ኤሪውድ ደርፊ ናይ ይርጋኣለም ጌታቸው ብምድጋም ድማ ናብ ህዝቢ ኣቕሪብዎ። ኣክረም ብዛዕባ እታ ደኺመ እትብል ደርፊ ክዛረብ እንከሎ፣ መበገሲ ሓሳብ ካብ ህይወቱ ከም ዝኾነ ይዕልል። እታ ደርፊ ምስ ህይወቱ ምትእስሳር ከም ዘለዋ እውን ኣይሓብአን። እዚ ማለት ግን እታ ደርፊ ብኹላ ከምቲ ኣብ ክሊፕ ዘላቶ ዘይኮነት ገለ ክፋል ናታ እዩ። ኣብ ሓደ ኣጋጣሚ ምስ ሓደ ዓርኩ ኮፍ ኢሉ እንከሎ ጀሚሮማ። ሓንቲ ማይ ቤት እውን ጽሒፉ ኣቐሚጥዋ። ደሓር ንገዛ እናኸደ እንከሎ ግን ኣብ ገዛ ኸኣ ንኹላ እታ ግጥሚ ክውድኣ ክኢሉ። ብምሉኡ ኣብ ግጥሚ እቲ ክሊፕ ዘሎ እኳ እንተዘይወከሎ ድማ ምስ ህይወቱ ገለ ምምስሳል ከም ዘለዋ እውን ይዛረብ። እዛ ደርፊ ናይ ሓደ ኩሉ ዓይነት መስዋእቲ ዝኸፍል ኣፍቃሪ እሞ፣ በንጻሩ ግን ካብታ ልቡ ዝሃባ ኣፍቃሪቱ ኣብ ክንዲ ዓጸፌታ ፍቕሪ፣ ኣሽካዕላል፣ ንዕቐት፣ ዘይምግዳስ፣ ክብሪ ዘይምሃብን ይግዘም። እዚ ኩሉ ተደሚሩ ድማ ነቲ ኣፍቃሪ ዓቕሉ ከም ዝውድእ ይገብሮ እሞ፣ እቲ ኣፍቃሪ ዝተጸመሞ ንስለ ፍቕሪ ክብል ዝኸፈሎ መስዋእቲ ወዘተ ብምዝካር ድማ ደኺመ ብምባል ይዝይም። እዛ ደኺመ እትብል ደርፊ ኣብ ዩትዩብ ጽቡቕ ተሰማዕነትን ተቐባልነትን ካብ ዝረኸባ ደርፍታት ክትከውን ክኢላ እያ። ክልተ ግዜ ኮምፖዝ ክትግበር እንከላ፣ ብሓፈሻ ኸኣ ኩሎም ኣብዛ ስራሕ ዝተሳተፉ ሞያውያን ሓያል ጻዕሪ ስለ ዝገበሩላ እዮም እዛ ስራሕ ብልጽቲ ክትከውን ክኢላ። ኣብ ውሽጢ ሓጺር ግዜ ከም ዝተሰርሐት እውን ኣክረም ይዕልል። ኣክረም ኣብ ግጥምታቱ ውክልና ይጥቀም እዩ። ካብ ግጥሚ ጥራይ እውን ውክልና ዝያዳ ገላጽን ሓባርን ምዃኑ ይኣምን። ቀሊል ምስላታት ብምምጻእ ድማ ውክልና ይጥቀም እዩ። ሓይሊ ግጥሚ ኣክረም ድማ ብልክዕ እዚ እዩ። ኣክረም ገጣሚ፣ ዘያምን ደራፋይን እዩ። መበገሲ ናይዚ ድማ ኣብ የቕልሎ እትብል ደርፉ ግጥሚ ናይ ካልእ ሰብ ወሲዱ ዜማ ሰሪሑ ደሪፍዋ ነይሩ። ኣብዚ እዋን እዚ ግን ግጥምን ዜማን ገይሩ ሳውንድ ትራክ ይሰርሕ ስለ ዝነበረ፣ ኣብ ህዝቢ እውን ስርሓቱ ጽቡቕ ተቐባልነት ረኺቡ ስለ ዝነበረ፣ ብድፍረት እዩ ነታ ደኺመ እትብል ደርፉ ግጥምን ዜማን ገይሩ ባዕሉ ክደርፋ ክኢሉ። ክንደይ ካባና እዮም ብበደሎም ተጣዒሶም ንዝጎድእዎን ዘቑሰልዎን ልቢ ብፍቕርን ጣዕሳን ልቢ ፈቃር ክድብሱን ንኽኽሕሱን ዝጽዕሩ? ክንደይ ካባና ኸ ንጌጋና ተቐቢልና ናብ እሩም ተግባር ንነቅል? ክንደይ ካባና እዮም ንስሓ ሕልና ኣይተቐበሊ፣ ቀሊል ዘይበሃል ዋጋ ፍቕርን ምእንቲ ፍቕርን እናኸፈልኪ፣ ኣነ ድማ ዋጋ ኣኽፊለኪ እምበር ዋጋ ኣይሃብኩኹን። እወ ኣነ ሰነፍ እየ፣ እወ ኣነ ሕሱም እየ፣ ኣነ ከምዚ ኢሎም ዝናስሑ። እምበኣር ድምፃዊ ኣክራም ምስ መሳርሕቱ ኣቕሪቦምልና ዘለዉ ስራሕ ንጌጋና ፈቲሽና ናብ እሩምነት ከነብል እትመርሕ ብልጽቲ ስራሕ እያ እሞ፣ ኣክረም ክብረትን ካልኦትን ንቕሓትን ፍቕርን ጣዕሳን ሕድገትን ኣረምቲ ሓሳባትን ኣልዒሎም ምስ ብዱል ሕልና ዘተዓርቑ ክኾኑልና ንዘዝረኸብናዮም ከይሰኣና ተስፋ ከይስእኑ ድማ ተስፋ ፍቕሪ ንሃቦም። ኣክረም ክሳብ ሕጂ የቕልሎ፣ ደኺመ፣ ኣይሓሰብኩን፣ ደሓን ዲኺ፣ ረኣለኒ፣ ባዶ፣ ዘቢበይ፣ ባዕለይ፣ ናፊቐያ ኣለኹን ካልኦትን ኣፍርዩ ድማ ይርከብ። ዝነበረካ ጸጋ ብሕመቕካ ክትከስሮ ከለኻ እሞ ኸኣ ክርዳእካ ምስ ጀመረ ዘሎ ጣዕሳ ሕልፍቲ ዕጊሉ ዝስርስር መሪር ትኪ እዩ ተኸኽ ዘብለካ። እሞ በዳሊኺ በዳሊ ተፍቅሪ ኣፍቃሪት ምዃን እቲ ከም ማይ ንግሆ ዝጸረየ ልብኺ ከይጠርጠረ ስለ ዝኣመነኒ ጥራይ ብጥልመተይ ደምዩ። እቲ ንወላዲተይ ዘምስለኪ ሓልዮትኪ ኣስኪሩኒ በዳሊኽን በዳሊ ገዛእ ርእሰይን ኮይነ። ኣብ ፍቕርኺ ልክዕ ከምቲ ኣብ ማይ ዝነብር ዓሳ ክኸውን እናተገባኣኒ፣ ከምቲ ካብ ባሕሪ ነጢሩ ናብ ገምገም ባሕሪ ዝወጽእ ዓሳ ዝምሰል ኣጋጣሚ ገጢሙኒ። ልበይ ውሕስነት ካብ እትረኽበሉ ባሕሪ ለውሃት ወጺኣ ናይ ሓጎስ ምንባረይ ኣህዲመ፣ ሓጎሰይ ብገዛእ ሕመቐይ ቀቲለ፣ ግን ፍቕረይ ንስኺ እምንትን ተኣማኒትን ብምዃንኪ ጥራይ ዘኹርዕ በሰላ እዩ ንህይወትኪ ሸፊንዎ ዘሎ። ኣነ ድማ ብዘሕፍርን ርእሰ ተኣማንነተይ ብዘጉድልን ቃንዛ ዝሳቐ ዘለኹ ፍጡር እየ። ካብ ዝጓሃረ ጓሂ ክገላገል ድማ ኣብ ልብኺ ብምሕረት ፍቕሪን ጣዕሳን ይሳቐ ኣለኹ። ጣዕሳ ኣፍቀርቶም ዝበደሉ፣ ናፍቖት ምስ ኩሉ እምነታ፣ ኩሉ ዓይነት በደል ዝበጽሓ ፍቕርቲ ትገልጽ እያ። ሙዚቃ ዶብ ዝበሃል የብሉን። ብምሉእ ናጽነት ድማ ኣብ መላእ ዓለም ኣብ ህዋ እዩ ዝንሳፈፍ። በዚ ድማ ኣክረም ደርፍታቱ ምስ ባህላውን ዘመናውን ኣቀናቢሩ ተፈተውቲ ክገብሮም እዩ ዝጽዕር። እዚ ድሮ ጽቡቕ ስምን ዝናን ኣጥርዩ ዘሎ ውልዶ መንእሰይ ኣብቲ ዓውዲ ጽቡቕ ገስጋስ የርኢ ከም ዘሎ ማንም ዘይስሕቶ ሓቂ እዩ። ኣክረም ኪንዮ ነብሱ ምዃን ንብዙሓት መንእሰያት ስነ ጥበባውያን እውን ግጥሚ ከም ዝሃቦም ይፍለጥ። ገለ ካብኡ ድማ ንኤኒስሞስ ዝሃቦ ግደፊ እትብል ደርፊ እያ። እምበኣርከስ ክቡራት ተኸታተልቲ መደባትና፣ ብዘቕረብናልኩም መደብ ዓጊብኩምን ተዘናጊዕኩምን ክትኮኑ እናተተስፈና፣ እትደልይዎ መደብ ኣብ ኮመንት ክትጽሕፉልና እናተላበና፣ ኣብ ዝቕጽል ብኻልእ መሃርን ኣዘናጋዕን መደብ ክሳብ ንመጸኩም ሰሰናዩ ንኹልና። ሰላም ሰላም ክቡራት ተኸታተልቲ መደባትና፣ ከመይ ኣለኹም? ጸጋ ጥዕናኹም? ንሕና መቸም እንትርፎ ናፍቖትኩም ጽቡቕ ኣለና። ኣብ ህይወትኩም ጥዕና፣ ኣብ ስራሕኩም ከዓ ዓወት እናተመነና፣ ናብዚ ንሎም ዘዳለናልኩም መደብ ብዛዕባ እቲ ካብ ኣዲስ ኣበባ ናብ ካምፓላ ብምኻድ ዓቢ ናይ ስነ ጥበብ ምርኢት ዝወደበ ሓያል መንእሰይ ስነ ጥበባዊ ኣክረም ጀማል ዝድህስስ ትሕዝቶ ኢና ሒዝናልኩም መጺና ዘለና። ቅድሚ ምጅማርና ግን ሞራልኩም ኣብ ቀጻልነት ስራሕና ሓጋዚ ስለ ዝኾነ ሓደራኹም ብሼር፣ ላይክ፣ ኮመንት ክትዕጅቡና እናዘኻኸርና ብቐጥታ ናብ መደብና ክነብል። ኣክረም ጀማል ካብ ኤርትራ ናብ ኢትዮጵያ ኣዲስ ኣበባ ብምኻድ ዘይሰነፈ ስነ ጥበባዊ እዩ። ኣብ ኣዲስ ኣበባ ብምዃን ድማ ብምረት ስደትን ናፍቖት ስድራን ዓድን ከይተሰናኸለ ብዘገርም ናህሪ ኣብ ስነ ጥበብ ሰጒሙ። ኣብ ዝተፈላለየ ኮንሰርትታትን ናይ ሙዚቃ ኣጋጣሚታትን እናኸደ ድማ ናይ ሙዚቃ ዓቕሙን ክእለቱን የዕቢ ነይሩ። ኣብዚ እዋን ድማ ናብ ሃገረ ዩጋንዳ ካምፓላ ብምኻድ ድሮ ናይ ሙዚቃ ምርኢት ብሓሙስ ዕለት 16 ሓምለ ኣብ ሬጋ ክለብ ከም ዝገበረ ዝፍለጥ ኮይኑ፣ እቲ መደብ ብነበርቲ ካምፓላ ማሚቑ ጽቡቕ ከም ዝሓለፈ ከኣ እሙናት ምንጭታትና ኣረጋጊጾም ኣለዉ። እንቋዕ ሓጎሰካ ብሉጽ መንእሰይ ስነ ጥበባዊ ኣክረም ጀማል። ኣኽርያ መፍረ ሙዚቀኛታትን ድምፃውያንን እያ። ኣብ ኣኽርያ ክራር ዘይሃርም ወዲ ገዛውቲ የለን እንተተባህለ ምግናን ኣይከውንን። ኣኽርያ ሓያሎ ስነ ጥበባውያን ከተፍሪ ብምኽኣላ ድማ ክብርን ምስጋናን ይግባኣ። ከም ዝፍለጥ ኣክረም ጀማል ብሳላ ዘይሕለል ሓያል ጻዕርን ውህሉል ተመክሮኡን ሓደ ካብቶም ከዋኽብቲ ድምፃውያን ናይዚ እዋን እዚ እዩ እንተበልናዮ ምግናን ኣይከውን እዩ። ኣብ ንኡስ ዕድሚኡ ብዝሓደሮ ሃንቀውታን ድልየትን ናይ ስነ ጥበብ ከዓ ኣብ ዝተፈላለዩ ኣብያተ ትምህርትን ሃማቴን ብምስታፍ እዩ ኣብ ጥበብ ታተናበለ ዓብዩ። እቲ ካብ ግዜ ንእስነቱ ብኽራር ምጽዋትን ደርፊ ምስትምቓርን ፈኸም እናበለ ዝዓበየ ናይ ምድራፍ ድሌቱ ኣብ ጉጅለ ባህሊ ሓይልታት ምስ ተጠርነፈ እዩ ብግቡእ ክሰርሓሉ ጀሚሩ። በዚ ዝጀመረ መስርሕ ድማ ኣብ ዝተፈላለየ ዓበይቲ ኣጋጣሚታት ዝነጥፍ፣ ኣብ ዝተፈላለየ ዓበይቲ ውድድራት ዝዕወት ኮኸብ ድምፃዊ ክኸውን ኣብቂዕዎ ኣሎ። ነዚ ዘረጋግጸልና ኸዓ ብሉጽነት ደርፍታት እዩ። ኣክረም ሓደ ደራፋይ ብቑዕ እንተ ደኣ ክኸውን ኮይኑ እንተወሓደ ኣብ ሰሙን ሰለስተ ግዜ ልምምድ ክገብር ኣለዎ ድማ ይብል። ንሱ ኸዓ ኣብ ሰሙን ሸውዓተ ሳብ ልምምድ ይገብር። እዚ ሓያል ስነ ጥበባዊ ናይ መጻኢ መደባቱ ክገልጽ እንከሎ ብዙሕ መደባት ከም ዘለውዎ ብምሕባር ኣብ ማሕበራዊ ህይወትን ናይ ሃገርን ዘተኮረ ጽሑፋት ከም ዝፈቱ ብምግላጽ ኣብ ቀረባ እዋን ክሰርሕ ምዃኑ ድማ ገሊጹ ነይሩ። ድሕሪ ሳዋ ግቡእ ወታደራዊ ተዓሊምን ትምህርትን ምውሳዱ ድማ ናብ ሓይልታት ተወዚዑ። ብኡ መንጽር ድማ ናብ ብዙሕ ቦታታት ናይ ኤርትራ ተንቀሳቒሱ ክፍለጥን ሓደስቲ ስነ ጥበባውያን ክላለን ኣኽኢልዎ እዩ። ኣክረም ንስነ ጥበብ በቲ መድረኽ ሽንግርዋ ዝጠልቦ ባይታ እዩ ፈሊምዎ። ኣብ ሽንግርዋ ተሳቲፉ ድማ ክሳብ ናይ ካልኣይ ደረጃ በጺሑ፣ እንተኾነ ግን ክዕወት ኣይከኣለን። እንተኾነ ሽንግርዋ ናይ መዓልቲ ጉዳይ ስለ ዝኾነ ኣክረም ናብቲ ናይ ስነ ጥበብ ስርሑ ይጎዩ። ኣብ ኤሪውድ ደርፊ ናይ ይርጋለም ጌታቸው ብምድጋም ድማ ናብ ህዝቢ ኣቕሪብዎ። ኣክረም ብዛዕባ እታ ደኺመ እትብል ደርፊ ክዛረብ እንከሎ መበገሲ ሓሳብ ካብ ህይወቱ ከም ዝኾነ ይዕልል። እታ ደርፊ ምስ ህይወቱ ምትእስሳር ከም ዘለዋ እውን ኣይሓበአን። እዚ ማለት ግን እታ ደርፊ ብኹላ ከምቲ ኣብ ክሊፕ ዘላቶ ዘይኮነት ገለ ክፋል ናታ እዩ። ኣብ ሓደ ኣጋጣሚ ምስ ሓደ ዓርኩ ኮፍ ኢሉ እንከሎ ጀሚሮማ። ሓንቲ ማይ ቤት እውን ጽሒፉ ኣቐሚጥዋ። ደሓር ንገዛ እናኸደ እንከሎ ግን ኣብ ገዛ ኸዓ ንኹላታ ግጥሚ ክውድኣ ክኢሉ። ብምሉኡ ኣብ ግጥሚ እቲ ክሊፕ ዘሎ እኳ እንተዘይወከሎ ድማ ምስ ህይወቱ ገለ ምምስሳል ከም ዘለዋ እውን ይዛረብ። እዛ ደርፊ ናይ ሓደ ኩሉ ዓይነት መስዋእቲ ዝኸፍል ኣፍቃሪ እሞ በንጻሩ ግን ካብታ ልቡ ዝሃባ ኣፍቃሪቱ ኣብ ክንዲ ዓጸፌታ ፍቕሪ ኣሽካዕላል፣ ንዕቐት፣ ዘይምግዳስ፣ ክብሪ ዘይምሃብን ይግዘም። እዚ ኩሉ ተደሚሩ ድማ ነቲ ኣፍቃሪ ዓቕሉ ከም ዝውድእ ይገብሮ እሞ እቲ ኣፍቃሪ ዝተጸመሞ ንስለ ፍቕሪ ክብል ዝኸፈሎ መስዋእቲ ወዘተ ብምዝካር ድማ ደኺመ ብምባል ይዝይም። እዛ ደኺመ እትብል ደርፊ ኣብ ዩትዩብ ጽቡቕ ተሰማዕነትን ተቐባልነትን ካብ ዝረኸባ ደርፍታት ክትከውን ክኢላ እያ። ክልተ ግዜ ኮምፖዝ ክትግበር እንከላ ብሓፈሻ ኸዓ ኩሎም ኣብዛ ስራሕ ዝተሳተፉ ሞያውያን ሓያል ጻዕሪ ስለ ዝገበሩላ እዮም እዛ ስራሕ ብልጽቲ ክትከውን ክኢላ። ኣብ ውሽጢ ሓጺር ግዜ ከም ዝተሰርሐት እውን ኣክረም ይዕልል። ኣክረም ኣብ ግጥምታቱ ውክልና ይጥቀም እዩ። ካብ ግጥሚ ጥራይ እውን ውክልና ዝያዳ ገላጽን ሓባርን ምዃኑ ይኣምን። ቀሊል ምስላታት ብምምጻእ ድማ ውክልና ይጥቀም እዩ። ሓይሊ ግጥሚ ኣክረም ድማ ብልክዕ እዚ እዩ። ኣክረም ገጣሚ ዘያምን ደራፋይን እዩ። መበገሲ ናይዚ ድማ ኣብ የቕልሎ እትብል ደርፉ ግጥሚ ናይ ካልእ ሰብ ወሲዱ ዜማ ሰሪሑ ደሪፍዋ ነይሩ። ኣብዚ እዋን እዚ ግን ግጥምን ዜማን ገይሩ ሳውንድ ትራክ ይሰርሕ ስለ ዝነበረ፣ ኣብ ህዝቢ እውን ስራሓቱ ጽቡቕ ተቐባልነት ረኺቡ ስለ ዝነበረ፣ ብድፍረት እዩ ነታ ደኺመ እትብል ደርፉ ግጥምን ዜማን ገይሩ ባዕሉ ክደርፋ ክኢሉ። ክንደይ ካባና እዮም ብበደሎም ተጣዒሶም ንዝጎድእዎን ዘቑሰልዎን ልቢ ብፍቕርን ጣዕሳን ልቢ ፈቃር ክድብሱን ንኽኽሕሱን ዝጽዕሩ? ክንደይ ካባና ኸ ንጌጋና ተቐቢልና ናብ እሩም ተግባር ንነቅል? ክንደይ ካባና እዮም ንስሓ ሕልና ኣይተቐበሊ፣ ቀሊል ዘይበሃል ዋጋ ፍቕርን ምእንቲ ፍቕርን እናኸፈልኪ፣ ኣነ ድማ ዋጋ ኣኽፊለኪ እምበር ዋጋ ኣይሃብኩኹን። እወ ኣነ ሰነፍ እየ፣ እወ ኣነ ሕሱም እየ፣ ኣነ ከምዚ ኢሎም ዝናስሑ። እምበኣር ድምፃዊ ኣክራም ምስ መሳርሕቱ ኣቕሪቦምልና ዘለዉ ስራሕ ንጌጋና ፈቲሽና ናብ እሩምነት ከነብል እትመርሕ ብልጽቲ ስራሕ እያ እሞ፣ ኣክረም ክብረትን ካልኦትን ንቕሓትን ፍቕርን ጣዕሳን ሕድገትን ኣረምቲ ሓሳባትን ኣልዒሎም ምስ ብዱል ሕልና ዘተዓርቑ ክኾኑልና ንዘዝረኸብናዮም ከይሰኣና ተስፋ ከይስእኑ ድማ ተስፋ ፍቕሪ ንሃቦም። ኣክረም ክሳብ ሕጂ የቕልሎ፣ ደኺመ፣ ኣይሓሰብኩን፣ ደሓን ዲኺ፣ ረኣለኒ፣ ባዶ፣ ዘቢበይ፣ ባዕለይ፣ ናፊቐያ ኣለኹን ካልኦትን ኣፍሪ ድማ ይርከብ። ዝነበረካ ጸጋ ብሕመቕካ ክትከስሮ ከለኻ እሞ ኸኣ ክርድኣካ ምስ ጀመረ ዘሎ ጣዕሳ ሕልፊ እቲ ዒጊሉ ዝስርስር መሪር ትኪ እዩ ተኸኽ ዘብለካ። እሞ በዳሊኺ በዳሊ ተፍቅሪ ኣፍቃሪት ምዃን እቲ ከም ማይ ንግሆ ዝጸረየ ልብኺ ከይጠርጠረ ስለ ዝኣመነኒ ጥራይ ብጥልመተይ ደምዩ። እቲ ንወላዲተይ ዘምስለኪ ሓልዮትኪ ኣስኪሩኒ በዳሊኽን በዳሊ ገዛእ ርእሰይን ኮይነ። ኣብ ፍቕርኺ ልክዕ ከምቲ ኣብ ማይ ዝነብር ዓሳ ክኸውን እናተገበኣኒ፣ ከምቲ ካብ ባሕሪ ነጢሩ ናብ ገምገም ባሕሪ ዝወጽእ ዓሳ ዝምሰል ኣጋጣሚ ገጢሙኒ። ልበይ ውሕስነት ካብ እትረኽበሉ ባሕሪ ለውሃት ወጺኣ፣ ናይ ሓጎስ ምንባረይ ኣህዲመ፣ ሓጎሰይ ብገዛእ ሕመቐይ ቀቲለ፣ ግን ፍቕረይ ንስኺ እምንትን ተኣማኒትን ብምዃንኪ ጥራይ ዘኹርዕ በሰላ እዩ ንህይወትኪ ሸፊንዎ ዘሎ። ኣነ ድማ ብዘሕፍርን ርእሰ ተኣማንነተይ ብዘጉድልን ቃንዛ ዝሳቐ ዘለኹ ፍጡር እየ። ካብ ዝጓሃረ ጓሂ ክገላገል ድማ ኣብ ልብኺ ብምሕረት ፍቕሪን ጣዕሳን ይሳቐ ኣለኹ። ጣዕሳ ኣፍቀርቶም ዝበደሉ፣ ናፍቖት ምስ ኩሉ እምነታ፣ ኩሉ ዓይነት በደል ዝበጽሓ ፍቕርቲ ትገልጽ እያ። ሙዚቃ ዶብ ዝበሃል የብሉን። ብምሉእ ናጽነት ድማ ኣብ መላእ ዓለም ኣብ ህዋ እዩ ዝንሳፈፍ። በዚ ድማ ኣክረም ደርፍታቱ ምስ ባህላውን ዘመናውን ኣቀናቢሩ ተፈተውቲ ክገብሮም እዩ ዝጽዕር። እዚ ድሮ ጽቡቕ ስምን ዝናን ኣጥርዩ ዘሎ ውልዶ መንእሰይ ኣብቲ ዓውዲ ጽቡቕ ገስጋስ የርኢ ከም ዘሎ ማንም ዘይስሕቶ ሓቂ እዩ። ኣክረም ኪንዮ ነብሱ ምዃን ንብዙሓት መንእሰያት ስነ ጥበባውያን እውን ግጥሚ ከም ዝሃቦም ይፍለጥ። ገለ ካብኡ ድማ ንኤኒስሞስ ዝሃቦ ግደፊ እትብል ደርፊ እያ። እምበኣርከስ ክቡራት ተኸታተልቲ መደባትና፣ ብዘቕረብናልኩም መደብ ዓጊብኩምን ተዘናጊዕኩምን ክትኮኑ እናተተስፈና፣ እትደልይዎ መደብ ኣብ ኮመንት ክትጽሕፉልና እናተላበና፣ ኣብ ዝቕጽል ብኻልእ መሃርን ኣዘናጋዕን መደብ ክሳብ ንመጸኩም፣